ዕዙዝ ሰላምታ ነብጻሕኩም ዝኸበርኩም ተዓዘብቲ፣ ከመይ ተምስዩ? ንሎሚ ሶኒ 7 ለካቲት ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣለና። ክሳብ ፍጻሜ ንምክትታልኩም ብኽብሪ ዝዕድም ኤርምያስ ገብረ ልዑለ። ፈለማ ኣርእስታቱ። ፕሬዝደንት ኢሳያስ ኣፈወርቂ ሎሚ ንፍሉይ ልኡኽ ፕሬዝደንት ፑቲን ተቐቢሉ ኣዘራሪቡ። መበል 35 ኣኼባ መራሕቲ ሕብረት ኣፍሪቃ ኣብ ልዕሊ ሃገራት ኣፍሪቃ ንዝውሰን በይናዊ እገዳታት ኮኒኑ። ሎሚ ብዝተገብረ መርመራታት ሸውዓተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 11 ድማ ተፋንዮም። ኣሜሪካ ፖለቲካዊ ስጉምቲ ብምውሳድ ኣብ ልዕሊ ሃገሩ ኣጽኒዓቶ ዘላ እገዳታት ከተልዕል መንግስቲ ኢራን ጸዊዑ። ቻይና ምስ ኣሜሪካ ኣብ ሕድሕዳዊ ምክብባር ዝተመርኮሰ ንግዳዊ ዝምድና ንምምዕባል ዘለዋ ድልውነት ኣረጋጊጻ። ቴክኖሎጂካዊ ዓቕሚ ኤውሮጳ ንምሕያል ናይ 1 ቢልዮን ዩሮ ፊናንሳዊ ምወላ ከም ዝስላዕ መንግስቲ ፈረንሳ ኣፍሊጡ። ኣብ ዝርዝራቱ፣ ፕሬዝደንት ኢሳያስ ኣፈወርቂ ሩስያ ኣገዳሲት መሻርኽቲ ኣፍሪቃ ብምዃን ንምዕባለ ህዝቢ ኣፍሪቃ ዓቢ ኣበርክቶ ትገብር ከም እትኽእል ገሊጹ። ፕሬዝደንት ኢሳያስ ነዚ ዝገለጸ ሎሚ 7 ለካቲት ኣጋ ምሸት ኣብ ባጽዕ ንፍሉይ ልኡኽ ፕሬዝደንት ፑቲን ሚስተር ባግዳኖቭ ተቐቢሉ ኣብ ዘዘራረበሉ እዩ። እቲ ፍሉይ ልኡኽ መልእኽቲ ፕሬዝደንት ፑቲን ንፕሬዝደንት ኢሳያስ ኣረኪቡ። እቲ ፍሉይ ልኡኽ ኣስዒቡ፣ እዚ ምብጻሕ እዚ ሩስያ ምስ ኤርትራ ኩለንተናዊ ምትሕብባር ክትገብር ቅርብቲ ከም ዘላ ዘረጋግጽ ምዃኑ ገሊጹ። እዚ ኣብ መንጎ ፕሬዝደንት ኢሳያስን ፍሉይ ልኡኽ ሩስያን ዝተገብረ ዝርርብ፣ ክልቲኣን ሃገራት ኣብ ዓለማዊ ጉዳያት ኣብ ኣህጉራዊ ሕጊ ዝተመርኮሰ ናይ ወጻኢ ምትእትታውን ዘይሕጋዊ እገዳታትን ዝነጽግ ሓባራዊ መርገጺ ከም ዘለወን ዘግሃደ እዩ። መበል 35 ኣኼባ መራሕቲ ሕብረት ኣፍሪቃ ኣብ ዘውጽኦ ደምዳሚ መግለጺ፣ ኣብ ልዕሊ ሃገራት ኣፍሪቃ ንዝውሰን በይናዊ እገዳታት ኮኒኑ። ብመልክዕ ጸብጻብ ንዝተዳለወ ትሕዝቶ ሚካኤል ሓድጉ ከቕርቦ እዩ። ብ6 ለካቲት ኣብ ኣዲስ ኣበባ ዝተጋበ መበል 35 ስሩዕ ኣኼባ መራሕቲ ሕብረት ኣፍሪቃ፣ ኣብ ልዕሊ ዝተፈላለያ ሃገራት ኣፍሪቃ ንዝውሰንን ዝውሰድን በይናዊ እገዳታትን ኣስገዳዲ ስጉምትታትን ብትሪ ኮኒኑ። እቲ ኣኼባ ኣብ ዘውጽኦ ደምዳሚ መግለጺ፣ በይናዊ እገዳታትን ኣስገዳዲ ስጉምትታትን ንኣህጉራዊ ሕጊ፣ ኣህጉራዊ ሰብኣዊ ሕጊ፣ ቻርተር ሕቡራት ሃገራትን መትከላት ሕብረት ኣፍሪቃን ዝጻረር፣ ከምኡ እውን ንመሰል ርእሰ ውሳነ ናይተን ሃገራት ዝብሕጉግን ንማሕበረ ቁጠባዊ ቅልውላዋት ዘቃልዕንን ምዃኑ ብምጥቃስ ክለዓል ጸዊዑ ኣሎ። እቲ መግለጺ ኣብ ዓንቀጽ 6 ኤውሮጳዊ ሕብረትን ሕቡራት መንግስታት ኣሜሪካን ኣብ ልዕሊ ኤርትራ ዝወሰንዎ በይናዊ እገዳታትን ኣስገዳዲ ስጉምትታትን ከልዕሉ ተማሕጺኑ። ብዘይካዚ ኣብ ልዕሊ ዚምባብወን ደቡብ ሱዳንን ጸኒዑ ዘሎ እገዳታት እውን ክለዓል ጸዊዑ። መግለጺ መበል 35 ኣኼባ መራሕቲ ሕብረት ኣፍሪቃ ኣብ መወዳእታ፣ ህዝብታት ኤርትራ፣ ዚምባብወ፣ ደቡብ ሱዳንን ልኡላዊ መሰላቶም ንምጥቃምን መጻኢኦም ንምውሳንን ንዝገብርዎ ቃልሲ ምሕዝነቱ ገሊጹ። ኣብ መበል 35 ኣኼባ መራሕቲ ሕብረት ኣፍሪቃ ዝተሳትፈ ላዕለዋይ ልኡኽ ኤርትራ፣ ኣብ ሓያሎ ከባቢታት ኣፍሪቃ ዝረአ ዘሎ ግጭታት መርኣያ ናይቲ ምዕራባውያን ሓይልታት ንምዕባለታት ብዓይኒ ረብሓታቶም ንምቑራጽ ዘካይድዎ ዘለዉ ተግባራት ምትእትታው ከም ዝኾነ ብምግላጽ፣ ቁመናን ዝናን ኣፍሪቃ ምስ ዕቑር ዓቕምታታ ከም ዝዳረግ ንምርግጋጽን ኣፍሪቃ ኣብ ዓለም ግቡእ ቦታኣ ንኽትሕዝን ውሁድ ክፍለ ዓለማዊ ስትራቴጂ ምርቃቕ ከም ዘድሊ ምሕባሩ ዝዝከር እዩ። ናብ ዕለታዊ ጸብጻብ መልከፍቲ ኮሮና ቫይረስ ምስ ንሰግር፣ ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመሪ ማእከላት ዞባታት ማእከልን ዓንሰባን ብዝተገብረ ናይ ላቦራቶሪ መርመራታት ሸውዓተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ድማ ሰለስተ ካብ መመርመሪ ማእከላት ዞባ ማእከል ኮይኖም ኣድራሻኦም ኣርባዕተ ኣስመራ፣ ዕዳጋ ሓሙስን ከረንን፣ ከምኡውን ኣርባዕተ ካብ መመርመሪ ማእከላት ዞባ ዓንሰባ፣ ማለት ክልተ ካብ ሃበሮ፣ ሓሓደ ድማ ካብ ዒላበርዕድን ዓድተክሌዛንን እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺቦም ኣብ ሆስፒታል ዞባ ማእከል ተዓቒቦም ክንክን ክግበረሎም ዝጸንሑ 11 ዜጋታት ሓውዮም ክፋነዉ እንከለዉ፣ ወዲ 52 ዓመት ካብ ዞባ ማእከል ድማ ብሞት ተፈልዩ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 9644 በጺሑ ኣሎ። 9387 ካብዚኦም ሓውዮም ዝተፋነዉ፣ 101 ብሞት ዝተፈልዩ፣ 156 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 7 ለካቲት 2022። ኣብ ዞባ ማእከል ብሚኒስትሪ ትምህርቲ ኣብ ዝተወደበ ዝተፈላለየ ኣገባባት ኣመሃህራ ዘጠቓለለ ስልጠና ዝተሳተፉ መማህራን ዝቐሰምዎ ፍልጠት ኣብ መጻኢ ጉዕዞ ስርሖም ሓጋዚ ምዃኑ ገሊጾም። ጋዜጠኛ እልልታ ሃብተማርያም ዘዳለወቶ ጸብጻብ ያሲን ሳላሕ ከቕርቦ እዩ። ኣብ ዞባ ማእከል ጨንፈር ሚኒስትሪ ትምህርቲ ኣብ ዝወደቦ ናይ ሓደ ሰሙን ስልጠና ዝተሳተፉ፣ ኣብ ዓመተ ትምህርቲ 2021/2022 ዝተመደቡ 1200 ሓደስቲ መምህራን ብ5 ለካቲት ተዛዚሞም። እቲ ኣብ ሓሙሽተ ነቑጣታት ዝተዋህበ ስልጠና፣ ኣብ ምውጣን ምህሮ፣ ንተምሃራይ ዘማእከለ ኣገባብ ኣመሃህራ፣ ከምኡውን ምሕደራ ክፍልን ምግምጋም ተምሃራይን ዘተኮረ እዩ ነይሩ። ኤሪና ዝተወከሰቶም ሰልጠንቲ፣ እቲ ስልጠና ኣብ ሞያ ምምህርናን ኣገባብ ኣመሃህራን ዝጸንሖም ኣፍልጦ ክብ ብምባል፣ ነቲ ኣብ መስርሕ ምምሃርን ምስትምሃርን ከጋጥሞም ዝጸንሐ ብድሆታት ኣብ ምፍታሕ ከም ዝሕግዞም ገሊጾም። ካብቲ ዝጸናሕናዮ፣ ክንሰርሖ ዝጸናሕና ፍልይ ዝበለ ዓውዲ እንዲና ኣቲና ዘለና። ሕጂ ብዚ ስልጠና ብዙሕ ተመክሮ ኢና ቀሲምና። ምሳና ዝመሃሩ ዓበይቲ መምሃራን ነይሮም እዮም። ናይ ዓበይቲ መምሃራን ነይሮም። ሕጂ ገለ እቲ መምህር እቲ ሌክቸር ክበካ ከሎ እቲ ክኸውን ዘለዎ ይምህረካ። እቶም ምሳና ዘለዉ ዓበይቲ መምሃራን ከኣ እንታይ እዮም ዝሕግዙና ነይሮም? ኣብ ተመክሮኦም ዘጋጥሞም ዝነበረ ነገራት ይነግሩና ነይሮም እዮም። ኣዝዩ ጠቓሚ እዩ። ኣዝዮም ምኩራትን ሓገዝትን ዝኾኑ መምሃራን ስለ ዝረኸብና ኸዓ ኣዝዩ ሓጋዚ ይብሎ እዚ ወርክሾፕ ማለት እዩ። ርኢናዮ እቲ ዝተምሃርናዮ ኣብ ግብሪ ርኢናዮ ኣለና። እንታይ ሰሪሕልና፣ እንታይ ኣይሰራሓልናን ወይ እንታይ ጸገማት ነይሩ፣ ኣበይ ናይ ናትና ዊክነስ ገለስ ክንሪኦ ቀኒና ኢና ኣብዛ ሰሚስተር እንዳምሃርና መስለኒ። ሽዑ ነቲ ዝነበረ ጸገማት ወይ ነቲ ዝኸብደና ዝነበረ ነገራት ከኣ ኣብዚ ነዐርዮ ኣለና። ንሳቶም ኣስዒቦም፣ ጨንፈር ሚኒስትሪ ትምህርቲ ንዝወሰዶ ተበግሶ ብምሙጋስ፣ ከምዚ ዓይነት ስልጠናታት በብደረጅኡ ብዝለዓለ ክቕጽል ተላብዮም። ተሳተፍቲ ሽሕ እኳ ሓደስቲ እንተኾኑ፣ ነቲ ትምህርቲ ብትግሃት ከም እተኸታተልዎ ዝሓበሩ ኣሰልጠንቲ ብወገኖም፣ እቲ ስልጠና ኣብቲ ሞያ ንዝጸንሐ ድሩት ኣፍልጦ ብምስፋሕ፣ ስነ ፍልጠታዊ መልክዕ ንምትሓዙን ብቕዓቶም ኣብ ምግምጋምን ዓቢ ተራ ከም ዝነበሮ ኣረዲኦም። እቲ ከምዚ ዓይነት ቀጻሊ ክንገብሮ እንተኽኢልና ኢና፣ ተመክሮ ደሊቦም እዮም፣ ምስቶም ናይ ቀደም መምሃራንና ተወሃሂዶም እዮም፣ ካብኦም እቲ ተመክሮ ብዝግባእ ቀሲሞሞ እዮም ወይ ሰሪቖሞ እዮም ክንብል ንኽእል ምስ ግዜ እዩ። ብዝኾነ ግን ሕጂ ከምኡ ዓይነት ተበግሶታት ወሲድና እቲ ናይ ሼሪንግ ኤክስፒሪየንስ መደባት እናተታሕዘ ኣብ ኣብያተ ትምህርቲ ኣብ ነፍሲ ወከፍ ቤት ትምህርቲ ብፍላይ ኣብዘን ዘለዋና ናይ ዞባ ማእከል ኣብያተ ትምህርቲ ከምኡ እናገበርና ንኸይድ ኣለና። ጌና ተቐሲሙ እዩ ምሉእ ብምሉእ ክንብለሉ ዋላ እንተዘይከኣልና ግን እቲ ጀሚርናዮ ዘለና መስርሕ ንዕኡ እውን ሕጂ ገምጋም ንገብረሉ ስለ ዘለና እዚ ኣካል ናቱ እዩ። ተመክሮ ዓቢ ትምህርቲ እዩ። ግን ተመክሮ ማለት ከኣኒ ኩሉ ፍልጠት ኣለካ ማለት ኣይኮነን። ልክዕ ከምቲ መምህር ኣብ ክላስ ክኣቱ ከሎ እቶም ተምሃሮ ገለ ነገር ሒዞም ከም ዝመጹስ ነቲ ዘለዎም እዩ ዘበራትዖ፣ ዝስሕሎ እምበር ሓድሽ ነገር ኣይኮንካን ትመልኦም። ስለዚ እቶም ምኩራት መምሃራን ነዞም ሓደሽቲ ዝተመደቡ መምሃራን ኣብ ምትብባዕ፣ ኣብ ምድጋፍ፣ ብኡ መጠን ከኣኒ ኣብ ገለ ገለ ስነ ፍልጠታዊ ዝኾነ መዳይ ከኣኒ ካብኣቶም ክመሃሩ ወይ ከዓ ሼር ክገብሩ እዩ ዝምነ። ምክንያቱ ክልቲኡ እናተመላላእካ ኢኻ ትነብር እምበር ጥርሑ ዝመጽእ ሰብ ወይ ከዓ ጥርሑ ዘለዎ ኣተሓሳስባ ዘለዎ የከነን። ኣብ መወዳእታ ድማ መምህርና ረዚን ሓላፍነት ዘሰክም ሞያ ስለ ዝኾነ፣ ሰልጠንቲ ብዕቱብነት ክርእይዎን ንዝቐሰምዎ ፍልጠት ብባዕላዊ ጻዕሪ ዝያዳ ከደንፍዕዎን ተማሕጺኖም። ኣብ ንኡስ ዞባ ሽዑ ማሕበራዊ ኣገልግሎታት ብምስፋሕ ህዝቢ ኣብ ቀረቡ ተጠቃሚ ክኸውን ዝካየድ ጻዕሪ ብዝለዓለ ክቕጽል ምዃኑ ተሓቢሩ። ኣብ 2021 ኣብ ሸሞንተ ምምሕዳራት ከባብን 15 ዓድታትን ዝተሰላሰለ ስርሓት ንምግምጋም ኣብ ዝተኻየደ ኣኼባ፣ ኣካያዲ ስራሕ ናይቲ ንኡስ ዞባ ኣቶ ብርሃን ኣርኣያ ዝርዝር ዝተተግበረ መደባትን ዝነበረ ብድሆታትን ኣቕሪቡ። ኣመሓዳሪ ንኡስ ዞባ ሽዕብ ኣቶ ኣቡበከር ኢብራሂም ብግዲኡ፣ ማሕበራዊ ኣገልግሎታት ብቐረባን ንምርግጋጽን መነባብሮ ህዝቢ ንምምሕያሽን፣ ጨናፍር ትምህርቲ፣ ሕርሻን ጥዕናን፣ ከምኡውን ምምሕዳርን ካልኦት ኣካላትን ንዝገብርዎ ኣበርክቶ ምጓስ ዘሎ ጸገማት ንምፍታሕ ምስ ዝምልከቶም ኣካላት ምርድዳእ ከም ዝግበር ሓቢሩ። ኣቶ ኣቡበከር ኣስዒቡ፣ ኣብ 2022 ብልዑል ኮማዊ ተሳትፎ ክትግበር ተታሒዙ ዘሎ መደባት ኣብሪሁ። ተሳተፍቲ ኣብ ዝሃብዎ ርእይቶ፣ ኣብ ትምህርቲ ዝረአ ዘሎ ጸገማት ንምፍታሕ ብሓፈሻ፣ ተሳትፎ ደቂ ኣንስትዮ ድማ ብፍላይ ንምዕባይ ዕቱብ ስጉምትታት ክውሰድ ተላብዮም። ኣብ 2001 ዝቖመ ማሕበር ኣፍረይቲ ንህቢ ዞባ ማእከል ንምዕባለ ሓረስቶት ዝሕግዝ ስልጠናታት ብምውዳብ ቀረብ ውሑስ መዓር ንምርግጋጽ ይነጥፍ ኣሎ። ወኪል ኤረና ዮናታን ዕብዮን ዘዳለዎ ጸብጻብ ሻም ተወልደ ከቕርቦ እዩ። ማሕበር ኣፍረይቲ ንህቢ ዞባ ማእከል ቀረብ ውሑስ መዓር ብርትዓዊ ዋጋ ንምርግጋጽ ኣበርቲዑ ይነጥፍ ከም ዘሎ ኣቦ ወንበር ማሕበር ኣቶ ሃብተኣብ ግሃድ ሓቢሩ። ሓደ ካብቲ ዕላማታት ናይዚ ማሕበር እዚ ብቕዓቱ ዝተረጋገጸ መዓር ንህዝቢ ብርትዓዊ ዋጋ ምክፍፋል እዩ። ነፍሲ ወከፍ ሓረስታይ ዘፍርዮ ፍርያት ኣብ ክንዲ ብተናጸል ውሕስነት ብዘይብሉ መንገዲ ንህዝቢ ዝቐርብ፣ ብዝተጸንዐ ኣገባብ ብጥርኑፍ ናብ ማሕበር ቀሪቡ ጥዕንኡ ተረጋጊጹ ንህዝቢ ብርትዓዊ ዋጋ ምክፍፋል ዝዓለመ እዩ ነይሩ። ማሕበር ንኣባላት ብዝውድቦ ሞያዊ ስልጠናታት ብቕዓቱ ዝተረጋገጸ መዓር ንምፍራይ ከም ዝጽዕር ዝገለጸ ኣቶ ሃብተኣብ፣ ኣብ ተኮር ንኡስ ዞባ ሰረጀቓ ዘዋድዶ መባዝሒ ሹም ኣብ ምርግጋጽ ቀጻልነት ዕስለታት ንህቢ ዓቢ ኣበርክቶ ይገብር ከም ዘሎ ኣብሪሁ። ስልጠናታት ኣሎ ንኣባላት ዝወሃብ፣ ጎስጓሳት ኣሎ። ኣብ ምንታይ ዘተኮረ እዩ? ኩሉ እዚ ነፍሲ ወከፍ ኣፍራይ መዓር ዘፍርዮ መዓሩ ብቕዓቱ ዝተረጋገጸ መዓር ክኸውን ከም ዘሎ፣ እዚ እቲ ከም ቀዳማይ ማለት እዩ። በዚ ጥራሕ ከይተደረትና፣ ዝኾነ ይኹን ሓረስታይ ወይ ኣባል ናይዚ ማሕበር ዘፍርዮ መዓር ብቑዕ ኢልና እውን ስቕ ኢልና ኣይንሪኦን ኢና። ናብ ማሕበር ክቐርብ ከሎ ኮሚቴታት ኣለዋ፣ ስልጠና ዝወሰዳ ኮሚቴታት። እዚኣተን ከኣ በቲ ሚኒስትሪ ሕርሻ ከም መመርመሪ መዓር ክንጥቀመሉ ዘዕጠቐና መሳርሒ ተጠቒምና ብቕዓት መዓር ነረጋግጾ ማለት እዩ። ስለዚ ኣብዚ እዋን እዚ ኣብ ኣሽማት ምፍራይ ጥራሕ ዘይኮነ፣ እቲ ቦታታት ከም ናይ መሰልጠኒ ማእከል ኮይኑ ኣባላት ግብራዊ ስልጠና ኣብ ምፍራይ ኣሽማት ከም ዝወስዱ ጌርካ፣ ነፍሲ ወከፍ ሓረስታይ ካብ ካልእ ከይተጸበየ፣ ካብቶም ዘለውዎ ዕስለታቱ ኣሽማቱ ኣፋርዩ፣ ዕስለታቱ ከባዝሓሉን ክቕጽለሉን ዝኽእል ዝኾነ ባይታ ንምዕጣቕ እዩ። ኣብ 2018 ብዝሒ ኣባላት ማሕበር 74 ዝነበረ፣ ኣብዚ እዋን እዚ ናብ 180 ክብ ከም ዝበለ፣ መጠን ፍርያት መዓር ድማ ብኡ መንጽር ኣብ 2019 2020 ኣስታት 1000 ኩንታል ከም ዝበጽሐ ብምጥቃስ፣ 190 ናቕፋ ዝነበረ ዋጋ 1 ኪሎ መዓር ኣብ ዝሓለፈ ዓመት ብኣስታት 15 ሚእታዊት ከም ዝጎደለ እውን ኣፍሊጡ። ካብ መፋርቕ ናይ 2018 ኣትሒዙ ክሳብ እዚ እዋን እዚ ብዙሓት ኣባላት እዮም ናብዚ ማሕበር ተጸንቢሮሞ። ኣብ መፋርቕ ናይ 2018 74 ዝነበረ ቁጽሪ ንጡፋት ኣባላት ናይዚ ማሕበር እዚ፣ ኣብዚ እዋን እዚ ናብ ኣስታት 180 ኣባላት ደይቡ ኣሎ ማለት እዩ። ብኡ መጠን ከኣ እቲ ፍርያት ከኣ እናዓበየ ይመጽእ ኣሎ። 2019 2020 ናይ ብሓቂ ዝነኣድ ፍርያት እዩ ነይሩ። 1000 ኩንታል መዓር ዝበጽሓሉ ኩስያት እዩ ነይሩ ማለት እዩ። ዝተመስርሐ መዓር ኣብ ጥዕና ሕብረተሰብ ዘኸትሎ ሃስያ ብምግንዛብ፣ ማሕበር ንኹነታት ጥዕና ዝፈሪ መዓር ዘረጋግጽ መስርሕ ከም ዝኽተል ዝሓበረ ኣቶ ሃብተኣብ፣ ምስ ክኢላታት ብምትሕብባር ንምዕባለ ሓረስቶት ዝሕግዝ ስልጠናታት ከም ዝውድብን ውጽኢቱ ኣብ ባይታ ይረአ ከም ዘሎን ገሊጹ። ዝተመስርሐ ሽኮር፣ ወዲ ሽኮር ጌርካ፣ ካልእ ቀመማት ገለ ጌርካ መዓር ኢልናልካ ፈቐድኡ ምዝርጋሕ ከም ልሙድ እዩ ነይሩ። ስለዚ ሚኒስትሪ ሕርሻ ነዚ ማሕበር እዚ ክቐውም ከሎ ሓደ ካብቲ ዝያዳ ገዲሱ ዝጉስጉሰሉን ስልጠና ዝሃበሉን ብቕዓት መዓር ምርግጋጽ እዩ። ስለዚ ብቕዓት መዓር ምርግጋጽ ዕላማና እዩ። መለለዪ ናይዚ ማሕበር እዚ ከዓ ክሳብ ሕጂ እሱ ስለ ዝኾነ፣ ህዝቢ ብቕዓቱ ተረዲኡ ካብ ኩሉ ከባቢታት ይጠልቦ ኣሎ፣ ይጥቀመሉ ማለት እዩ። ኣብ መወዳእታ ኣቶ ሃብተኣብ፣ ሚኒስትሪ ሕርሻ ጎኒ ጎኒ እቲ ውሕስነት መኣዛዊ መግቢ ንምርግጋጽ ዘካይዶ ሓያል ስራሕ፣ ኣብ መላእ ሃገር ዝርከቡ ኣፍረይቲ መዓር ብደረጃ ሃገር ዝጥርነፍሉ ባይታ ከጣጥሕ ተላብዩ። ኣብ ትሕቲ ጽላል ሚኒስትሪ ሕርሻ ዝነጥፍ ማሕበር ኣፍረይቲ ንህቢ ዞባ ማእከል ኣብ 2001 እዩ ቆይሙ። ዝኸበርኩም ተዓዘብቲ፣ ዝስዕብ ኣህጉራዊ ዜና እዩ። ንኒውክለሳዊ መደባት ኢራን ብዝምልከት ኣብ 2015 ናይ ዝተበጽሐ ስምምዕ ተግባራውነት ንምርግጋጽ እገዳታት ኣሜሪካ ብዘይ ቅድመ ኩነት ክለዓል መሰረታዊ ምዃኑ፣ ነዚ ክውን ንምግባር ድማ መንግስቲ ኣሜሪካ ፖለቲካዊ ስጉምቲ ክወስድ መንግስቲ ኢራን ጸዊዑ። ኣፈኛ ሚኒስትሪ ጉዳያት ወጻኢ ኢራን ሎሚ 7 ለካቲት ኣብ ዝሃቦ መግለጺ፣ ምልዓል እገዳታት ከምኡውን ምርግጋጽ ውሕስነት ረብሓታት ኢራን ኣብቲ ዝካየድ ዘሎ ዝርርብ ዘይስገር ቀይሕ መስመር ምዃኑ ብምጥቃስ፣ መንግስቲ ኣሜሪካ ቀንዲ ኣጀንድኡ እገዳታት ምልዓል ዘማእከለ ፖለቲካዊ ስጉምቲ ክወስድ እንተዘይኮይኑ፣ እቲ ኣብ ከተማ ቬና ኦስትርያ ዝካየድ ዘሎ ዝርርብ ከም ዘይዕወት ኣረዲኡ። ብዘይካዚ፣ እቲ ኣፈኛ መንግስቲ ኣሜሪካ ብ4 ለካቲት ኣብ ዝሃቦ መግለጺ፣ እቲ እገዳታት ኢራን ዝተወሰነ ሕድገት ክግበር ምውሳኑ እወታዊ ስጉምቲ እኳ እንተኾነ፣ ኣኻሊ ግን ከም ዘይኮነ ኣፍሊጡ። ላዕለዋይ ተዛታዪ መንግስቲ ኢራን ጽባሕ 8 ለካቲት ናብ ከተማ ቬና ከም ዝጓዓዝ ተፈሊጡ ኣሎ። ላዕለዋይ ተዛታዪ መንግስቲ ኣሜሪካ ሮበርት ማይሊ ትማሊ 6 ለካቲት ኣብ ዝሃቦ ጋዜጣዊ መግለጺ፣ ኣብቲ ድሕሪ ሸሞንተ ተኸታታሊ ዘይቀጥታዊ ርክባት ካብ ዝሓለፈ 28 ጥሪ ተወንዚፉ ዝጸንሐ ዝርርብ ንምስታፍ ናብ ከተማ ቬና ከም ዘምርሕ ምጥቃስ፣ ኣብ ስምምዕ ክብጻሕ ልዑል ተኽእሎ ከም ዘሎ ኣሚቱ ኣሎ። ኣሜሪካ ኣብ ሕድሕዳዊ ምክብባር ዝተመስረተ ንግዳዊ ዝምድና ንምምዕባል ክትሰርሕ መንግስቲ ቻይና ጸዊዑ። ቻይና ነዚ ጻውዒት እዚ ዘቕረበት፣ ኣብ ግዜ ምምሕዳር ፕሬዚደንት ዶናልድ ትራምፕ ኣብ መንጎ ክልቲአን ሃገራት ዝተበጽሐ ቀዳማይ እብረ ንግዳዊ ስምምዓት ካብ ምትግባር ከም ዝበኾረት ሰበስልጣን ኣሜሪካ ድሕሪ ምኽሳሶም እዩ። ኣፈኛ ሚኒስትሪ ጉዳያት ወጻኢ ቻይና ሎሚ 7 ለካቲት ኣብ ዝሃቦ መግለጺ፣ እቲ ንግዳዊ ኲናት ሰዓርን ተሰዓርነትን ከም ዘየለ ብምሕባር፣ ሎሚ ዘሎ ፍልልያት ብዲፕሎማስያዊ መንገዲ ንምፍትሑ ጸዊዑ። ኣቐዲሙ ኣብ መንጎ ኣሜሪካን ቻይናን ዝተኻየደ ንግዳዊ ርክባት ዘዕግብ ውጽኢት ከም ዘይተረኽቦ ጸብጻባት የረድኡ። ጽላት ቴክኖሎጂ ኤውሮጳ ምስ መዛኑ ጽላታት ሕቡራት መንግስታት ኣሜሪካን ኤስያን ከም ዝስራዕ ንምግባር ስጉምቲ ክውሰድ ምዃኑ ሚኒስተር ፋይናንስ ፈረንሳ ኣፍሊጡ። እቲ ሚኒስተር ሎሚ 7 ለካቲት ኣብ ዝተቓንዐ ዋዕላ ዲጂታላዊ ፖሊሲ ፈረንሳ ኣብ ዘስምዖ መደረ፣ ንኤውሮጳዊ ቴክኖሎጂካዊ ምዕባለ ናይ 1 ቢልዮን ዩሮ ምወላ ክስላዕ ምዃኑ ገሊጹ ኣሎ። ልኡላውነትን ውሕስነትን ጸዓት ከየረጋገጽካ፣ ልኡላውነትን ውሕስነትን ቴክኖሎጂካዊ ምዕባለ ከተረጋግጽ ከም ዘይተኻእለ ዝጠቐሰ ሚኒስተር ብሩኖ፣ ሃገሩ ኣብ ምርግጋጽ ውሕስነት ኒኩለሳዊ ጸዓት ኣተኲራ ከም እትነጥፍ ኣፍሊጡ። ፈረንሳ ኣብዚ እዋን እዚ ፕሬዚደንትነት ኤውሮጳዊ ሕብረት ሒዛ ብምህላዋ፣ ነዚ ውጥን ኣብዚ ናይ ምስልጣና እዋን ከተተግብሮ ከም ትጽዕር ምዃና የረድኡ። ኣብ ሶርያ ግዳማዊ ምትእትታው ብዘስዓቦ ቅልውላው ኣብ ልዕሊ ጽላታት ነዳዲ ናይታ ሃገር ልዕሊ 100 ቢልዮን ዶላር ክሳራ ከም ዝወረደ ጸብጻባት ሓቢሮም። ብመሰረቶም ጸብጻባት፣ ብሰንኪ እቲ ቅልውላው ቀንዲ ትካላት ነዳዲ ሶርያ ክዓኑ እንከሎ፣ ልዕሊ 240 ሰራሕተኛታት ናይቶም ትካላት ብመጥቃዕቲ ተቐቲሎም፣ ኣማኢት ካልኦት ድማ ተጨውዮም። ብዘይካዚ፣ ብዘይ ኣፍልጦን ፍቓድን መንግስቲ ሶርያ ምትእትታው ተካይድ ዘላ ኣሜሪካ፣ ገዚፍ ጸጋታት ነዳዲ ናይታ ሃገር ከም ዝዘመተትን ገና ትቕጽሎ ከም ዘላን ናይ ቀረባ ተዓዘብቲ ይሕብሩ። ኣሜሪካ ኣብ ሶርያ ንዘዋፈረቶ ሰራዊት ከም ዝሰሓበት እኳ ክትገልጽ እንተጸንሐት፣ ህላወኣ ብጸጋታት ነዳዲ ሃብታም ኣብ ዝኾነ ሰሜናዊ ምብራቕ ናይታ ሃገር ተስፋሕፍሕ ከም ዘላ ግና ይጥቀስ። መንግስቲ ሶርያ ህላወ ሰራዊት ኣሜሪካ ንልኡላውነትን ግዝኣታዊ ሓድነትን ሃገሩ ዝጥሕስ ምዃኑ ብምሕባር፣ ክወጽእ ብተደጋጋሚ ክጽውዕ ጸኒሑ ኣሎ። ግዳማዊ ወተሃደራዊ ምትእትታው ቀንዲ ጠንቂ ናይዚ ኣብ ሶርያ ተፈጢሩ ዘሎ ኩለመዳያዊ ቅልውላው ምዃኑ ይሕበር። ብሰንኪ እቲ ቅልውላው ኣስታት 400,000 ሰባት ክቕተሉ እንከለዉ፣ ሚልዮናት ድማ ኣብ ውሽጢ ዓዶም ተመዛቢሎምን ናብ ካልኦት ሃገራት ተሰዲዶምን ኣለዉ። ኣብ ሰፊሕ ክፋል ደሴታት ሃገር ማዳጋስካር ተኸሲቱ ዘሎ ህቦብላዊ ማዕበል ባትሲራይ ሰብኣውን ንዋታውን ክሳራታት ኣውሪዱ። በቲ ተፈጥሮኣዊ ሓደጋ ዛጊት 10 ሰባት ከም ዝሞቱ ዝገለጹ ሰብ መዚ ናይታ ሃገር፣ ሓያሎ ካልኦት ደሃዮም ጠፊኡ ብምህላው ቁጽሪ ሙታት ክብ ክብል ከም ዝኽእል ኣሚቶም። ብዘይካዚ፣ እቲ ህቦብላዊ ማዕበል ኣብ ኣባይትን ካልእ ትሕተ ቅርጽን ከቢድ ዕንወት ከም ዘውረደ እዩ ዝግለጽ ዘሎ። ከም ሳዕቤኑ ድማ ኣስታት 50,000 ነበርቲ ካብ ኣባይቶም ከም እተመዛበሉ ክፍለጥ ተኻኢሉ ኣሎ። ብሰንኪ እቲ ሓደጋ ልዕሊ 4 ሚልዮን ሰባት ብኣሉታ ተጸልዮም ከም ዘለዉ እውን ተሓቢሩ። ኣብ ማዳጋስካር ኣብ ዝሓለፈ ቀረባ መዓልታት ዝተኸስተ ህቦብላዊ ማዕበል ኣና ሰብኣውን ንዋታውን ክሳራታት ከም ዘውረደ ጸብጻባት የረድኡ። ኣብ መወዳእታ፣ ንኣስታት ሓደ ወርሒ ኣብ ካሜሩን ክካየድ ዝጸንሐ ግጥማት ዋንጫ ሃገራት ኣፍሪቃ ብዓወት ሃገራዊት ጋንታ ሴኔጋል ተዛዚሙ። ሃገራዊት ጋንታ ሴኔጋል ትማሊ 6 ለካቲት ኣንጻርታ ሸውዓተ ግዜ ዋንጫ ኣፍሪቃ ዘልዓለት ሃገራዊት ጋንታ ግብጺ ኣብ ዘካየደቶ ናይ ፍጻመ ግጥም ብምዕዋት እያ ንፈለማ እዋን ዘውዲ ዓወት ደፊኣ። ምዱብን ተወሳኽን ናይ ጸወታ ግዜ ብዘይ ሸቶ ድሕሪ ምዝዛሙ ኣብ ዝተኻየደ ፍጹም ቅላዕ ሃገራዊት ጋንታ ሴኔጋል 4 ብ2 ክትዕወት ክኢላ ኣላ። ሃገራዊት ጋንታ ሴኔጋል ኣብ 2002 ከምኡውን 2019 ኣብ ግጥም ፍጻመ በጺሓ ምንባራ ይዝከር። ኣብ መበል 35 ኣኼባ መራሕቲ ሕብረት ኣፍሪቃ ክሳተፍ ዝቐነየ ፕሬዚደንት ሴኔጋል ማኪ ሳል ዮሃንኡ ንህዝብን ነታ ሃገራዊት ጋንታን ድሕሪ ምግላጽ፣ ነቲ ዓወት ንምጽምባልን ክብሪ ንምሃብን ሎሚ 7 ለካቲት ህዝባዊ በዓል ምዃኑ ኣዊጁ ኣሎ። ብ5 ለካቲት ንደረጃ ኣብ ዝተኻየደ ግጥም ኣንጋዲት ሃገር ካሜሮን ኣብ ልዕሊ ቡርኪና ፋሶ ብፍጹም ቅላዕ ብምዕዋት ሳልሳይ ደረጃ ምሓዛ ይዝከር። ዜና ንምዝዛም ኣርእስታቱ ከዘኻኽረኩም። ፕሬዚደንት ኢሳያስ ኣፈወርቂ ሎሚ ንፍሉይ ልኡኽ ፕሬዚደንት ፑቲን ተቐቢሉ ኣዘራሪቡ። መበል 35 ኣኼባ መራሕቲ ሕብረት ኣፍሪቃ ኣብ ልዕሊ ሃገራት ኣፍሪቃ ንዝውሰን በይናዊ እገዳታት ኮኒኑ። ሎሚ ብዝተገብረ መርመራታት ሸውዓተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 11 ድማ ተፋንዮም። ኣሜሪካ ፖለቲካዊ ስጉምቲ ብምውሳድ ኣብ ልዕሊ ሃገሩ ኣጽኒዓቶ ዘላ እገዳታት ከተልዕል መንግስቲ ኢራን ጸዊዑ። ቻይና ምስ ኣሜሪካ ኣብ ሕድሕዳዊ ምክብባር ዝተመርኮሰ ንግዳዊ ዝምድና ንምምዕባል ዘለዋ ድልውነት ገሊጻ። ቴክኖሎጂካዊ ዓቕሚ ኤውሮጳ ንምሕያል ናይ 1 ቢልዮን ዩሮ ፊናንሳዊ ምወላ ከም ዝስላዕ መንግስቲ ፈረንሳ ኣፍሊጡ። ዝኸበርኩም ተዓዘብቲ፣ ዜና ኣብዚ ይፍጸም። ብሩኽ ምሸት።